ካልኣይ መጽሓፍ መቃብያን ምዕራፍ 13 መነሎስ ከም ዝተቐትለ ካብ ፍቕዲ 1 ክሳብ 8 ኣብ መበል 148 ዓመት ይሁዳ መቃቢስን ሰራዊቱን ኣንጢያኮስ ኤዎጳጥሮስ ምስ ብዙሕ ሰራዊት ኮይኑ ኣንጻር ህዝቢ ይሁዳ ክዋጋእ ይመጽእ ከም ዘሎ ፈለጠ። ምሱ ኸ እቲ ሓላዊ ንጉስ ዝኾነ መራሒ መንግስቲ ሊስያ ነበረ። ንነብሲ ወከፎም 118,000 ኣጋር ሰራዊትን 5,300 ፈረሰኛታትን 22 ሓራምዝን ኣብ መንኮርኮሩ በሊሕ ሓጺን ዘለዎ 300 ሰረገላታት ሒዞም ነበሩ። መነሎስካ ምእንቲ ሃገር ገዲሽዎ ዘይኮነ ገለ እንተተሸመኢሉ ምስኣቶም ተሰለፈ። ንኣንጢያኮስካ ዓይኒ ብዘይብሉ ግብዝና ተባብዖ። እንተኾነ እቲ ንጉስ ነገስታት ዝኾነ ኣምላኽ ንኣንጢያኮስ ኣብ ልዕሊ ዝጠወይ እዚ ሰብ እዚ ብቁጣዓ ከም ዝለዓል ገበሮ። ሊስያኸ ነቲ ንጉስ ምክንያት ኩሉ ክፍኣት መነሎስ ምዃኑ ኣረድኦ። ሽዑቲ ንጉስ ናብ ከተማ ቢርዖ ወሲዶም ከምቲ ልማድ እቲ ሃገር ገይሮም ክቐትልዎ ኣዘዘ። ኣብቲ ከተማ ኸ ንውሓቱ ልዕሊ 22 ሜትር ዝኾነ ሓሙኽሽቲ ዘለዎ ግንቢ ነበረ። ዙርያቲ ውሽጡ ኸ ሰተት ኣቢሉ ናብቲ ሓሙኽሽቲ ዝእቱ ጸፊሕ ከንፈር ነበሮ። ኣማልኽቲ ንጸረፈን ብርቱዕ ገበን ንሰርሐን ናብ ኣጽዲፎም ይቐትልዎ ነበሩ። እቲ መፍረስ ሕጊ ዝኾነ መነሎስ ከም ዝኣመሰለ ሞት ተፈደየ። ከም ንቡር ኣይተቐብረን። እዚ ድማ ቁኑዕ ነበረ። ከመይ ንሱ ኣብ ልዕሊ እቲ ቅዱስ ሓውን ሓሙኽሽትን ብዙሕ ግዜ ሓጢአት ገይሩ ነበረ። ንሱ ኻ ብግዲ ኣብ ውሽጢ ሓሙኽሽቲ ሞተ። ኣብ ጣ ከተማ ሞድዒን ዝተገብረ ውግእ ካብ ፍቕዲ 9 ክሳብ 17 ንጉስ ኣንጢያኮስ በቲ ኣረሜናዊ ትዕቢቱ ናይ ጭካኒ ከርኢ ናብ ምድሪ ይሁዳ መጸ። ኣብ መጻጽኡ ኸ ካብቲ ብዘበን ኣቦኡ ዝተገብረ ዓመፅ ዝበእሰ ተርእይ ዘይፈልጥ ንኽገብር ነበረ። እንተኾነ ይሁዳ ነዚ ምስ ሰምዐ ነቶም ህዝቢ ሕጎምን ሃገሮምን ቅድስቲ ቤት መቕደሶምን ክስእኑ ኣዝዮም ቀሪቦም ስለ ዝነበሩ ከምቲ ኩሉ ሳዕ ዝገብሩ ከረድኦም ነታ ከም ብሓድሽ ዝተሃነፀት ሃገር ናብ ኢድቶም ዘይኣመንቲ ኣህዛብ ኣሕሊፉ ከይህባ ለይትን መዓልትን ናብ እግዚኣብሄር ክጽልዩ ኣዘዞም። እቶም ህዝቢ ድማ ኩሎም ሓቢሮም ጸለዩ። ንሰለስተ መዓልቲ ዝኣክል ከይቋረፁ ብገጾም ኣብ ምድሪ ተደፊኦም እናጾሙን እናበኸዩን ናብቲ ብምሕረት ምሉእ ዝኾነ እግዚኣብሄር ተማህለሉ። ይሁዳ ኸ ንውግእ ተዳልዮም ክጸንሑ ኣበራትዖምን ኣዘዞምን። ብድሕሪ ይሁዳ ምስቶም ሽማምንቲ ህዝባ ይሁድ ብሕቡእ ተመኸረ። ኣንጢያኮስ ንምድሪ ይሁዳ ክሳብ ዝወራ፣ ንየሩሳሌም ከዓ ክሳብ ዝኸባ ኣብ ክንዲ ምጽባይ ብረድኤት እግዚኣብሄር መጺኦም ክዋግኡ መደበ። ሽዑ ንውፅኢት እቲ ውግእ ኣብ ኢድቲ ንኹሉ ዓለም ዝፈጠረ ኣምላኽ ኣማዕቆቡ። ነቶም ህዝቡ ምእንቲ ሕጊ ሙሴን ምእንቲ ቤት መቕደስ ኢየሩሳሌምን ሃገሮምን ምእንቲ ኩሉ ሃብቶምን ህይወቶምን ብምሉእ ልቢ ብስምዒት በርቲዖም ክሳዕ ሞት እውን እንተኾነ ክዋግኡ ኣበራትዖም። ድኳኑ ኸ ኣብ ጥቓ ከተማ መርዒን ተኸለ። ይሁዳ ንሰራዊቱ ኣብ ውግእ ዝዝምርዎ ዓወት ዝህብ እግዚኣብሄር እዩ ዝብል ቃል ሃቦም። ብርቱዓትን ሕርያትን ሰራዊት ሒዙ ኸ ነታ ሰፈር ንጉስ ብለይቲ ሓደጋ ወደቓ እሞ 2,000 ዝኣኽሉ ሰራዊት ንጉስ ቀተለ። ነቲ ቐንዲ ሓርማዝ ምስ መራሒኡ ቐተሎ። በዚ ነገር እዚ እቲ ኣብ ሰፈር ንጉስ ዝነበረ ሰራዊት ጸላኢ ራዕድን ሽብርን ኣተዎ። ይሁዳን ሰራዊትን ግና ብዓወት ተመልሱ። ረድኤት እግዚኣብሄር ስለ ዝተኸለኸለሉ ነዚ ጌና ፀሓይ ከይበረቐት ከላ ፈጸሞ። ኣንጢያኮስ ሓምሻይ ንምትላል ምሳይ ይሁድ ከም ዝተወዓ ኣለ ካብ ፈቕዲ 18 ክሳብ 26 ንጉስ ኣንጢያኮስ ትብዓታ ይሁድ ምስ ጣዓመ ናይ ይሁድ ዘጥቃዓሉ ሜላ ክምህዝ ፈተነ። ንሱ ናብ ተጽናዕቲ ዕርዳ ይሁድ ዝኾነት ቤት ዙር ክዋጋእ ገዝገሰ። እንትኾነ ኣብኣ እውን ብተደጋጋሚ መንገዲ ሳዕረት ገጠሞሞ ንድሕሪት ተመልሰ። ይሁዳ ነቶም ዕርዲ ዝሕልው ሰባት ዘድሊ ኩሉ ሓገዝ ሰደደሎም። እንተኾነ ሮዶክስ ሓደ ካብቶም ሰራዊት ይሁድ ንጸላእቲ ሚስጢር ኣሕሊፉ ሃበ። እቶም ሰራዊት ይሁድ ድማ መርሚሮም ረኸብዎ እሞ እቲ ንጉስ ድማ ካብቲ እዋንቲ ምስ ሰብ ቤት ዙር ስምምዕ ንምግባር ፈተነ። ኣብ ስምምዕ ምስ በጽሐ ኸዓ ሰራዊት ኣልገሰ። ተመሊሱ ኸ ንይሁዳን ንሰቡን ተዋግኦም፣ ግና ኸ ሕጂውን ተሳዕረ። ኣብዚ ግዜ እዚ ግና እቲ ኣብ ኣንጾኪያ ንመንግስቱ ከም ማሕደር ዝሓደጎ ፊልጶስ ከም ዝዓለዎ ምስ ሰምዐ ተስፋ ቆረጸ። ንህዝባ ይሁድ ጸዊዑ ኸ ምስኦም ሰላም ገበረ። ኩሉ እቲ ይሁድ ዝሓተትዎ ከም ዝገብር ተሰማምዐ። ብወገኑ ብኩሉ ክከናኸኖም መሓለሎም። ምስኣቶም ተሰማሚዑ ድማ መስዋዕቲ ኣረገ፣ ቤት መቕደስ ኣኽበረ። ኣብ ኣገልግሎት እቲ ቅዱስ ቦታ ዝውዕልካ ብልግሲ ሃበ። ንይሁዳ መቃቢስ ብጽቡቕ ተቐበሎ። ካብ ጴጠልሜስ ክሳብ ጌራር መማሓደር ገይሩ ኸ ንሃጌሜኒዶስ ሸሞ እሞ ናብ ጴጠልሜስ ከደ። ህዝቢ ጴጠልሜስ ግና በቲ ምሳይ ይሁድ ዝገበሮ ስምምዕ ኣዝዮም ተቆጥዑ። በዚ ምክንያት እዚ እውን ነቲ ውዕል ክስር ዝወደልዮም ነበሩ። ሊስያ ግና ህዝባዊ ዋዕላ ገበረ። ነቲ ውዕል ከጽድቕካ ክሳብ ዝከኣሎ ተኸላኸለ። ነቶም ህዝቢ ምሳ ዝሓሎምን እቲ ውዕል ቁኑዕ ምዃኑ ምስ ኣመኖምን ከዓ ናብ ኣንጾኪያ ተመልሰ። በዚ ኣገባብ እዚ እቲ ወራር ንጉስ ናብ ህድማ ተለወጠ። ካልኣይ መጽሓፍ መቃብያን ምዕራፍ 14 ኣልቂሙስ ኣንጻር ይሁድ ከም ዝተዛረበ ካብ ፍቕዲ 1 ክሳብ 10 ብድሕሪ 3 ዓመት ይሁዳን ሰቡን ዲሜትሮስ ወዲ ሲሌውቄስ ሓያል ሰራዊትን መረኸብን ሒዙ ናብ ወደብ ትሪፓሊ ከም ዝበጽሐ ሰምዑ። ኣንጢያኮስ መራሕ መንግስቲ ንዝኾነ ሊስያ ቀቲሉ ኸ ነቲ ሃገር ከም ዝሓዛ ሰምዑ።
ሊቀ ካህናት ኮይኑ ዝነበረ ኣልቂሙስ ዝተባህለ ሰብ ነበረ። ንሱ ኣብቲ ግዜቲ ዕልዋ ባህሊ ግሪኻ ወይን ብምቕባል ንገዛ ርእሱ ብድላይ ኣርኪሱ ዝነበረ ሰብ ነበረ። እዚ ሰብ እዚ ገዛ ርእሱ ዘድሕነሉ መንገዲ ስለ ዘይብሉ ከም ብሓድሽ ሊቀ ካህናት ኮይኑ ንኸገልግል ኣብ ቅዱስ መሰውኡ ክቐርብ ከም ዘይክእል ተረድአ። ስለዚ ብ151 ዓመት ኣቢሉ ናብ ንጉስ ዲሜትሮስ ከደ። ብወርቂ ዝተሰርሐ ዘውድን ስየን ኣብ ልዕሊ ዝኻ ከምቲ ልሙድ ካብ ቤት መቕደስ ዝተወስደ ጨንፈር ኣውሊዕን ወፈየሉ። በታ መዓልቲ እቲያ ግና ሓንቲ እኳ ይተዛርበን። ዲሜትሮስ ኣብ ቤት ምክሪ ፀዊዑ ኣይሁድ እንታይ ዓይነት ሓሳብን ድላይን ከም ዘለዎም ምስ ሓተቶ ግና ነቲ ከም ዕቡድ ዝቆፅሩ ሃቆኑ ንምግላፅ ልድ ረኸበ። ስለዚ ከምዚ እናበለ ተዛረበ። እቶም ኣሲዳውያን ዝብልዎም ይሁዳ መቃቢስ ዝመርሐኦም ኣይሁድ ቀፂሎም ይዋግኡ ኣለው። ዕልዋ ንክገብርካ ይቆሳቆሱ ኣለው። እቲ መንግስቲ ብሰላም ቀሲኑ ክነብር ከቶ ኣይፈትን እዩ። ስለዚ ኣነ ነቲ ክብራ ቦታተይ ዝኾነ ሽመት ሊቀ ክህንነት ገዲፈ እንሆ ናብዚ መፅእ ኣለኹ። ብመጀመርታ ንዓኻ ንጉስ ብልቢ ስለ ዝሓስበካ ከምኡ ኸ ንህዝበይ ስለ ዝሓለኹ እየ። እቲ ዓሻ ኣመለኻኽታ ይሁዳን ሰዓብቱን ኣብ መላእ ሃገር ዓብ መከራ ውሪድልና ኣሎ። እምበሃር ከስኦ ንጉስ፣ ነዚ ነገር እዚ ብዝርዝር ስለ እትፈልጦ በቲ ንኩሉ ፍሉጥ ዝኾነ ለጋስ ህያውነትካ ነቲ ኣብ ሃገርናን ኣብ ህዝብናን ወዲቑ ዘሎ ጭቆና ከም እትሓስበሉ ግበር። ይሁዳ ብህወቱ ክሳዕ ዘሎ እዚ መንግስቲ ከቶ ሰላም ክረክብ ኣይክእልን እዩ ኸኣበሎ። ዲሜትሮስ ንኒቀኖር ንይሁዳ ክወግኦ ከም ዝለኣኹ ካብ ፍቕዲ 11 ክሳብ 25 ኣልቂሙስ ዘረብኡ ምስ ወደአ እቶም ጸላእቲ ይሁዳ ዝኾኑ ካልኦት ኣዕሩኽ ንጉስ ተቐላጢፎም ዲሜትሮስ መሊሱ ከም ዝሓርቕ ገበርዎ። ቀልጢፉ ድማ ነቲ ኣዛዝ ሰብ ሓራም ዝነበረ ኒቃኖር ዝተባህለ ሰብ መሪፁ ኣብ ልዕሊ ይሁዳ ገዛኢ ገይሩ ሸሞሞ ሰደዶ። ንይሁዳ ክቐትሎ ነቶም ሰዓብቲ ይሁዳ ድማ ክብትኖም ንኣልቂሙስ ኣብቲ ዓባይ ቤት መቕደስ ዝኾነት ሊቀ ካህናት ገይሩ ክሸሙ ኣዘዞ። ሽዑ ኩሎም እቶም ንይሁዳ ብምፍራሕ ካብ ምድሪ ይሁዳ ተሰዲዶም ዝነበሩ ጓኖት ኣህዛብ ተኣከቡ። ነቲ ሕማቅ ዕድልን ጥፋእትን ኣይሁድ ንዓኣቶም ተድላ ዘምጻሎም መሲሎም ምስ ኒቃኖር ኮይኖም ክዋግኡ ተሰለፉ። ኣይሁድ ኒቃኖር ከም ዝመፀ ኣህዛብ ምስኡ ከም ዝሓበሩን ምስ ሰምዑ ኣብ ርእሶም ሓመድ ነስነሱ። ናብቲ ንህዝቡ ንዘለኣለም ዝሓረየ ናብቲ መንነቱ ብምግላጽ ንርስቱ ዝሕሉ ኣምላኽ ተማህለሉ። ሽዑ ይሁዳ መራሒኦም ንኣይሁድ ትእዛዝ ሃቦም እሞ ቀልጢፎም ናብቲ ኣዴሳ እትበሃል ዓዲ ወሪዶም ምስ ጸላእቶም ውግእ ገጠሙ። ስምዖን ሓዊ ይሁዳ ምስ ኒቃኖር ኢድ ንኢድ ገጠመ። ጸላእቲ ብሃንደበት ብጻዕቀ ስለ ዝተዋግኦም ግና ሓንቲ ክገብር ኣይከኣለን። ኒቃኖር ግና ጅግንነት ይሁዳን ሰራዊትን ምእንቲ ሃገሮም ተቢዖም ከመይ ከም ዝዋግኡ ምስ ሰምዐ እቲ ጉዳይ ደም ምፍሳስ ከም ዘይፍፀም ስለ ዝተገንዘበ ንድሕሪት ኣስሓበ። ምእንቲ እዚ ንጶሲዶንን ንቴዋዶቶንን ንማትያትያን ምስ ኣይሁድ ስምምዕ ክገብሩ ለኣኾም። እቲ ናይ ስምምዕ ውዕል ብዝርዝር ምስ ተጸንዐ ኒቃኖር ነቶም ሰራዊት ገለጸሎም። ኩሎም ከዓ ከም ሓደ ልቢ ኮይኖም ነታ ቓል ኪዳን ደገፍዋ። ሽዑ ክልቲኦም መራሕቲ ንበይኖም ዝዘራርበሉ መዓልቲ መደቡ። ካብ ነብሶ ከፍ ሰፈር ከዓ ሓንቲ ሰረገላ ወፀት፣ ናይ ክብሪ መናብር ድማ ተሰርዐ። ይሁዳ ኸ ገለ ብወገን ጸላኢ ሃንደበት ብተንኰል ተላዒሎም ከይክሕድዎ ስለ ዝፈርሐ ዕጡቓት ወተሃደራት ክሳድ ክሳድ ሒዞም ንውግእ ከም ዝዳለዉ ገበረ። እቲ ኣኼባ ግና ብጽቡቕ ተኸየደ። ኒቃኖር ንቕሩብ እዋን ኣብ ኢየሩሳሌም ጸንሐ። ካብቲ ስሩዕ መንገዲ ዝወፅእ ኸ ገለ እኳ ይገበረን። ነቶም ምስኡ ዝነበሩ እኩባት ህዝቢ ግና ፈሓበሎም። ኒቃኖር ይሁዳ ካብኡ ከም ዘይፍለ ገበረ። ምስኡ እውን መዋቕዕር ክነት መስረተ። ክምርዖን ውልድ ክወልድን ድማ መኸሮ። ይሁዳ ድማ ከምቲ ዝበሎ ተመርዓወ። ሰላማዊ ናብራኻ ክነብር ጀመረ። ኒቃኖር ኣንጻር ይሁዳ ከም ዝተንስአ ካብ ፍቕዲ 26 ክሳብ 36 ኣልቂሙስ ነታ መንጎ ኒቃኖርን ይሁዳን ዘሎ ፍቕሪ ሓድሕድ ምስራየ ናይቲ ዝተገብረ ውዕል ቅዳሕ ሒዙ ናብ ዲሜትሮስ ከደ። ኒቃኖር ነዚ መንግስቲ እዚ ብእምነት ምግልጋል ገዲፍዎ እዩ። እንሆ ነቲ ዓላዊ ዝኾነ መንግስቲ ይሁዳ ወራሲ ክኾኖ ሸይምዎ ኣሎ ኢሉ ንንጉስ ነገሮ። እቲ ንጉስ ድማ ብናይቲ ንዑቕ ሰብ ብናይ ሓሶት ክሳ እዝዩ ተቆጠዐ። ካብ ቁጥዑ ዝተላዕለኻ ናብ ኒቃኖር መልእኽቲ ጸሓፈ። በቲ ዝተገብረ ውዕል ከምዚ ዓገበ ገሊጹ ንይሁዳ ኸኣእስሮ እሞ ናብ ኣንጾኪያ ቀልጢፉ ክሰዶ ኣዘዞ። እዚ መልእኽቲ እዚ ናብ ኒቃኖር ምስ በጽሐ ኸ ኒቃኖር ነቲ ምስ ይሁዳ ዝኣተወ ውዕል ገለ ክፋኣት ከይገብረ ምፍራሱ ስለ ዝጸገሙ ጐሀየ። ንትእዛዝ ንጉስ ክቃወም ስለ ዘይከኣለ ግና ንይሁዳ ኣብ መፈንጥራ ዘእተወሉ ምኽንያት ንምርካብ ይጽበ ነበረ። ይሁዳ መቃቢስ ግና ኒቃኖር ዘይልማዱ ናይ ጽልእን ዘይእርማ ዘራርባን ምሰብ ዝሓሉ እዚ ናይ ሕማቕ ነገር ምልክት ምዃኑ ፈለጠ። ምእንቲ እዚ ድማ ብዙሓት ሰዓብቲ ኣከበሞ ካብ ኒቃኖር ናብ ዝሕባኣሉ ቦታ ኸደ። ኒቃኖር ካ ይሁዳ ቐዲሙ ተንከሉ ከም ዝፈለጠ ምስ ተረድአ በቲ ካህናት ልሙድ መስዋእቲ ዘዕርጉሉ ግዜ ናብቲ ዓብይን ቅዱስን ቤት መቕደስ ከደሞ ንይሁዳ ኣሕሊፎም ክህቡ ኣዘዞም። እቶም ካህናት ግና ይሁዳ ኣበይ ከም ዝተሓብአ ከም ዘይፈልጡ ብማሕላ ረጋገጹሉ። ሽዑ ኒቃኖር የማነ ኢዱ ናብቲ መስዋእቲ ኣቢሉ ዘርግሐ እሞ ንይሁዳ ኣሲርኩም እንተዘይሂብኩምኒ ነዚ ቤት መቕደስ ኣምላኽ ሓመዱ ንላዕሊ ክገብሮ እየ።
ነዚ መሰውዒ እዚ እውን ከዕንዎ እየ። ኣብዚ ድማ ካልእ ጉርም ዝኾነ ቤት መቅደስ ንባኮስ ዲዮኒሳስ ክሰርሕ እየ እናበለ መሓለ። እቶም ካህናት ግና ኣእዳዎም ናብ ሰማይ ዘርግሑ፣ ናብቲ ንህዝብና ዘውትር ዘሕልዎም ከዓ ኦ ጎይታ ኩሉ ከቶ ዝሰኣነካ ነገር ዘየልቦ ማሕደር መቅደስ ካብ ማእከልና ክኸውን ዝፈቐድካ ንስኸ ኢኻ። ሕጂ ኸ ናይ ኩሉ ቅድስና ጎይታ ዝኾንካ ቅዱስ እግዚኣብሄር ነዛ ብቐረባ ግዜ ዝነጽሐት ቤት መቅደስካ ንዘለኣለም ከይረኸሰት ከም እትነብር ግበራ እናበሉ ጸለዩ። ራዚስ ምእንቲ ሃገሩ ሞተ ካብ ፍቕዲ 37 ክሳብ 46 ካብቶም ኣብ ኢየሩሳሌም ዝነብሩ ዓበይቲ ዓዲ ሓደ ራዚስ ዝበሃል ናብ ኒቃኖር ዘጠቑስ ሰብ ነበረ። እዚ ሰብ እዚ ፈታዊ ሃገሩ ነበረ። ብህዝቡ ኣዝዩ ክቡርን ሕፉርን ስለ ዝኾነ ድማ ኣቦ ህዝቢ ኣይሁድ ተባሂሉ ይጽዋዕ ነበረ። ከመይ ንሱ በቲ ቀዳማይ ዘበን ኣይሁድን ኣህዛብን ዘይሓብርሉ ኣብ ዝነበረሉ ግዜ እምነት ኣይሁድ ዘጽንዐ ኣበር ዘይብሉ ስለ ዝነበረ ተኸሲሱ ነበረ። ንሱ ግና ህይወቱ ብምሉእ ናይ ኣይሁዳውነት ዝወፈየ ነበረ። ኒቃኖር ካብ ልዕሊ ኣይሁድ ዘለዎ ጽልኢ ንኸሪ ንራዚስ ዝኣስሩ ካብ 500 ዝበዝሑ ወተሃደራት ሰደደ። ከምኡ ዝገበረ ድማ ንራዚስ ምእሳር ናይ ኣይሁድነት ምጉዳ እዩ ኢሉ ስለ ዝሓሰበ ነበረ። እቶም ወተሃደራት ድማ ከይዶም ነታ ራዚስ ዝነበራ ግንቢ ኸበብዋ፣ ነቲ ኣፍ ደገ ብሓይሊ ደፊኦም ናብቲ ቐጽሪ ኣተዉ፣ ነቲ ማዓንጾ ብሓዊ ኸንድድዎ ድማ ትእዛዝ ሃቡ። ራዚስ መጽለዑ ከምዚ የልቦ ምስ ፈለጠ ንባዕሉ ብሴፍ ከጥፍእ ፈተነ። ብኢድ ክፋኣት ጸላእቲ ተታሒዙ ብውርደት ካብ ዝመውት ብትውልዱ ክቡር ነበረ እሞ ብኽብሪ ክመውት መረጸ። ብምኽንያት እቲ ተፈጢሩ ዝነበረ ህጹጽ ኩነታት ግና ራዚስ ብብርቱ ኣይተወግአን ነበረ። እቶም ወታደራት ነቲ ዝነበሮ ቤት ወረርዎ፣ ንሱ ብጅግንነት ናብቲ ግንቢ ጐዩ ኸደ። ብስብእነትካ ናብቶም ኣብ ታሕቲ ዝነበሩ ህዝቢ ዘለለ። እቶም ህዝቢ ኸ ቀልጢፎም ቦታ ሓደግሉ እሞ ንሱ ናብቲ ዝሓደግሉ ቦታ ዝጻሒሉ ወደቐ። ጌና ስለ ዘይሞተ ብቝጣዑን ነዲዱ ስለ ዝነበረ ብድድሉ ካብ ሰብነቱ ደም እናወሓዘ ብርቱዕ ሰቓይ እኳ እንተነበሮ ብማእከል ህዝቢ ጐየየ። ናብ ሓደ ኸውሑ ድማ ሓኾረ፣ ደሙ ኩሉ ፈሲሱ ተወድአ። ዓምዑቱ ብኽልተ ኣእዳው ኣውፅኡ ናብቶም ሰባት ደርበየን። ነቲ ጐይታ ህይወትን ትንፋስን ንዓትን መሊሱ ክህቦ እናለመነ ኸ ዓረፈ። ራዚስከስ ከምዚ ኢሉ ሞተ። ካልኣይ መጽሓፍ መቃብያን ምዕራፍ 15 ጨካን መደብ ኒቃኖር ካብ ፍቕድ 1 ክሳብ 5 ኒቃኖር ይሁዳን ሰራዊቱን ኣብ ሃገረ ሰማርያ ከም ዘለዉ ምስ ፈለጠ ንዕኡ ገለ ጉድኣት ንኸይበጽሖ ብመዓልቲ ሰንበት ሓደጋ ክወድቆም መደበ። እቶም ምስኡ ዝተሰለፉ ኣይሁድ ከ ኣርሜናውን ኣርሜታውን ዝኾነ ነገር ከይገብርን እቲ ንኹሉ ዝርኢ ኣምላኽ ካብ ኩለን ዕለታት ኣብልጹ ንዘኽበረን ዘቐደሰን ዕለት ከኽብርን ለመንዎ። ሽዑ እቲ ኩሉ ዝረገሞ ኒቃኖር ንሰንበት ኣኽብርዋ ኢሉ ዝኣዘዘ ልዑል ዶ ኣብ ሰማይ ኣሎ እዩ እናበለ ሓተቶም። እቶም ኣይሁድ ከዓ እዋ እቲ ኣብ ሰማይ ኮይኑ ንኩሉ ዝገዝእ ህያው ኣምላኽ ንሰንበት ክነኽብረ ኣዚዙና እዩ ኢሎም መለስሉ። ኒቃኖር ግና ኣብ ምድሪ ኸ ገዛይ ኣነ እየ፣ ኣጽርኩም ክተልዕሉን ነቲ ንጉስ ዝኣዘዘኩም ክትገብሩን ኣዚዘኩም ኣለኹ እናበለ መለሰሎም። ዝኾነ ይኹን ግን ነቲ እኩይ ግብሮ ክፍጽሞ ኣይከኣለን። ይሁዳ ንሰራዊቱ ንውጋእ ኣዳልዎም ካብ ፍቕዲ 6 ክሳብ 19 ኒቃኖር በቲ ዓብዪ ትዕቢቱን ጃህሩን ኣብ ልዕሊ ይሁዳን ህዝቡን ናይ ዝረኸቡ ዓወት መዘከርቲ ሓውልቲ ኸእውን መዲቡ ነበረ። ይሁዳ ግና እግዚኣብሄር ከም ዝሕግዞ ብምሉእ ልቡ ተኣሚኑ ነበረ። ስለዚ ነቶም ሰቡ ንጸላእቲ ከይፈርሕዎምን ነቲ ቅድሚ ዝእዋን እዚ እግዚኣብሄር ዝህቦም ዝነበረ ደገፍ ከስተውዕሉ ሎሚ እውን እግዚኣብሄር ዓወት ከም ዝህቦም ክትስፈውን መኸሮም። ንተስፈኦም ድማ ካብ ኦሪትን ነቢያትን እናንበባ ሓደሶ ነቲ ቅድሚ ሕጂ ዝተዋግእዎ እሞ ዓወት ዝረኸብሉ ውግኣት እውን ኣዘከሮም፣ ተሃንጢኦም ከም ዝትስእ እውን ገበሮም። እቶም ሰራዊቱ ንውግእ ድልዋት ምስ ኮኑ ትእዛዝ ሃቦም፣ ከምኡ ንቶም ኣሕዛብ ውዕሎም ስለ ዘይሓለዉ ክዕወቱ ከም ዘይክእሉ ኣመልከተሎም። ንኹሉ ሰቡ ፍናን ከም ዝሓድሮ ገበረ። እዚ ኸ ዋልታን ኩናትን ብምዕጣቕ ዘይኮነ ብመተባብዒ ቃላትን ብመንፈስ ብምዝራብን ነበረ። ካኣምንዎ ብዝኽእሉ መንገዲ ኸ ራእይ ዝመስል ሕልሚ ከም ዝረአየ ነገሮም እሞ ፍናኖም ኣዝዩ ሓፍሓፍ ከም ዝብል ገበረ። ይሁዳ ዝረአዮ ሕልሚ ኸ እዚ ዝስዕብ ነበረ። እቲ ኣቐዲሙ ሊቀ ካህናት ዝነበረ ኦንያ ወረጃ፣ ሕያዋይ፣ ትሑት፣ ለዋህ፣ ኣዘራርብኡ እሩም፣ ካብ ንእስነቱ ሰናይ ዘበለ ኩሉ ንኽገብር ተኸስኪሱ ዝዓበየ ሰብ ኣእዳው ዘርጊሑ ምእንቲ ኩሉ ህዝቢ ኣይሁድ ክጽሊ ከሎ ረአየ። ብድሕሪ እዚ ኸ ካልእ ምዕሩግን ሸያብን ዘንጸባርቕ ንጉሳዊ ግርማን ስልጣንን ዝለበሰ ሰብ ተራእዮ። ኦንያ ኸ እዚ እቲ ንኣሕዋትና ዝፈቱ ምእንቲ ህዝብናን ቅድስቲ ከተማናን ዝጽሊ ነቢ እግዚኣብሄር ዝኾነ ኤርምያስ እዩ እናበለ ተዛረቦ። ሽዑ ኤርምያስ የማኒቲ ኢዱ ዘርጊሑ ንይሁዳ ሴፍ ወርቂ ሃቦ። ክህቦ ከሎ ድማ እንካ እዚ እግዚኣብሄር ዝሃበካ ቅዱስ ሴፍ እዩ፣ በዚ ኸ ንጸላእትኻ ክድምስሶም ኢኻ በሎ። በቲ ምዕሩግ ግብሪ ዘስዕብን ኣብ ልቢ መንእሰይ ጅግንነትን ሰብእነትን ዘለዓል ዘረባ ይሁዳ ተለዓይሎም ሴፍ ኣብ ክንዲ መሓዝ ብጅግንነት ክዋግኡ መደቡ። እታ ኸተማን መሰውእን ቤት መቅደስን ኣብ ኣፍ ደገ ጥፋእ ስለ ዝነበራ
ብትብዓት ኢድንኢድ ተዋጊኦም ነቲ ነገር ክውድእዎ መደቡ። ብዛዕባ ኣንስቶምን ደቆምን ኣሕዋቶምን ዝነበረ ሳሓሮ ከም ኢምንቲ ነበረ። እቲ ዓብይን ቀዳማይን ስጋኣቶም ዝነበረ ብዛዕባ እቲ ቅዱስ መሰውእ ነበረ። እቶም ኣብ ከተማ ዝተረፉን ቀሊል ጮር ኣይነበሮምን። ብዛዕባቶም ናብ ውግእ ዝኸዱ ኣዝዮም ይሳቀዩ ነበሩ። ኒቃኖር ከም ዝተሳዕረን ከም ዝሞተን ካብ ፍቕዲ 20 ክሳብ 36 ነፍሲ ወከፍ መን ከም ዝስዕር ክርኢ ይፅበ ነበረ። ሰራዊት ፀላይ ኣፅሮም ዓጢቖም ንውግእ ተሰሊፎም ኣዝዮም ቀሪቦም ነበሩ። ሓረምዞም ንውግእ ምቹእ ስፍራ ሒዘን ነበራ። ፈረሰኛታቶም ከዓ ብክልተ ሸነኽ ይወሩ ነበሩ። ይሁዳ መቃቢስ ነቲ ማእልያ ዘይብሉ ሰራዊት ፀላእን ብዝሒ ኣፅሮምን ጉርጉራት ሓረምዞም ንምስራየ ኣእዳው ናብ ሰማይ ኣልዒሉ ናብቲ ተኣምር ክገብር ዝኽእል እግዚኣብሄር ኣምላኽ ጸለየ። ከመይ እግዚኣብሄር ዓወት ዝህብ ነቶም ዝግብኦም እምበር ብብዝሒ ሰራዊት ከም ዘይኮነ ይፈልጥ ነበረ። ይሁዳ ክጽሊ ከሎ ድማ ከም ዝስዕብ ይብል ነበረ። ኦ ጎይታ፣ ብዘበን ህዝቅያስ ንጉስ ይሁዳ መላእኽካ ሰዲድካ 185,000 ሰራዊት ንጉስ ሰናክሬብ ዝቐተልካ ንስኻ ኢኻ። ሕጂ ድማ ኦ ጎይታ ሰማይ፣ ሕያወይ መላእኽካ ስለ ድሞ ንጽላእትና ኣብ ቅድሜና ፍርሓን ራዕድን ከም ዝወርዶም ግበር። ነዞም ኣንጻር ቅዱስ ህዝብኻ ዝዋግኡን ንዓኸት ጸርፉን ንጸላኢ በቲ ሓያል ቅልጽምካ ድቆሶ። ይሁዳ በዚ ከምዚ ጸሎቱ ፈጸመ። ኒቃኖርን ሰራዊቱን መልእኽት እናነፍሑን እናዘመሩን እናፈከሩን ክዋግኡ ንቕድሚት ኣቢሎም ገዝገዙ። ይሁዳን ሰራዊቱን ከዓ ካብ እግዚኣብሄር ረድኤት እናለመኑ ነቲ ጸላኢ ገጠምሉ። ስለዚ ኣይሁድ ብእዳዎም እናተዋግኡ ብልቦም ናብ ኣምላኽ እናጸለዩ ካብ 35,000 ዝበዝሑ ጸላእቲ ቐተሉ። እግዚኣብሄር ስለ ዝረድኦም ከዓ ኣዝዮም ተሓጐሱ። እቲ ውግእ ምስ ተወድአ ብሓጐስ ክምለሱ ከለዉ ኒቃኖር ምስ ምሉእ ዕጥቁ ወዲቑ ሞይቱ ረኸብዎ። ሽዑ ነቲ ኩሉ ዝኽእል እግዚኣብሄር ብቋንቋ ኣቦታቶም ብዕልልታን ብሆታን ኣመስግንዎ። ይሁዳ መቃቢስ እቲ ምሉእ ህይወቱ ዋልታ ህዝቡ ዝኾነ ሰብኣይ፣ እቲ ካብ ንእስነቱ ጀሚሩ ምእንቲ ደቂ ዓዱ ዝግድሶ ሰብኣይ ነቶም ሰራዊቱ ንኒቃኖር ርእሱን ኢዱን ቆሪፆም ናብ ኢየሩሳሌም ክወስዱ ኣዘዞም። ኣብታ ከተማ ምስ በጽሖ ድማ ነቶም ኣብ ዕርዲ ዘለዉ ህዝቢ፣ ነቶም ካህናት ድማ ኣብ ቅድሚ እቲ መሰውኢ ደው ኣበሎም ሞ ነቶም ኣብ ዕርዲ ዘለዉ ጸውዖም። ንርእሲ እቲ ክፉእ ሰብ ኒቃኖርን እታ ናብ ቅዱስ ቤት መቕደስ ሓያል ኣምላኽ ብትዕቢት ዊት ዘበላ ርክስቲ ኢዱን ኣርኣዮም። ብድሕሪ ዝኸመ መርኣያ ዓስቢ ዕሽነቱ ምእንቲ ክኸውን መልሓስ እቲ ዓመፀኛ ሰብ ቆሪፁ ኣውፃእሞ እናመተሩ ንዕዋፍ ሰማይ ክህቦን ነቲ ርእሱ ድማ ኣብ ኣንጻር እቲ ቤት መቕደስ ክሰቕልዎ ኣዘዞም። ነብሲ ወከፍ ኣብኡ ዝነበረኻ ናብ ሰማይ ቋሒሉ እናጠመተ ነቲ ሓይሉ ዘርአየን ነታ ቅድስቲ ቤት መቕደስ ብዘይርክሰት ዝሓለወን እግዚኣብሄር ኣመስገነ። ይሁዳ እቲ እግዚኣብሄር ዝገበሮ ረድኤት ነብሲ ወከፍ መረጋገፂ ምእንቲ ክኸውን ንርእሲ ኒቃኖር ኣብ ርእሲ ትዕርዲ ሰቐሎ። ኩሎም ከዓ ብጉባኤ እዛ ዓለት እዚኣ ክትርሳዕ ይብላን። በታ ዋዜማ በዓለቲ መርዶክስ ማለት ብዕለት 13 ናይ መበል 12 ወርሒ ብቋንቋ ሶርያ ኣዳር ተባሂላ ትፍለጥ ወርሒ ክትበዓል ኣለዋ ኢሎም ብምሉእ ድምፂ ወሰኑ። መደምደምታ ካብ ፍቕዲ 37 ክሳብ 39 እንኸስ እቲ ነገር ኣብ ልዕሊ ኒቃኖር ከምዚ ኢሉ ተሰልበጠ። ካብ ሽዑ ንነጀው ከተማ ኢየሩሳሌም ርስቲ ኣይሁድ ኮይና ተረፈት። ኣነ እውን ዛንተ ኣብዚ ክድምድም ብትኽክል ጽቡቕ ገይረ እንተ ደኣ ዘንትየልኩም ኮይነ ድላየ ንሱ ስለ ዝነበረ ሰሚርለይ ማለት እዩ። ድኻን ኣጓጉልን እንተ ደኣ ገይራ ዘንትዮ ኮይነ ግና ርካበይ ንሱ ማለት እዩ። ማይ በይኑ ወይ ነቢት በይኑ ምስታይ ጥዕና ከም ዘይንህብ ንፈልጥ ኢና። ማይ ምስ ነቢት ተሓውሽ እንተተሰትዩ ግና ጣዕሚ ይህብን ይሐጉስን። ከምኡ ድማ ጽቡቕ ታሪኽ ብጽቡቕ እንተተጻሕፈ ንኣንበብቲ ሓጐስ ይህቦም። ኣነ ድማ በዛ ዚማ ኣለኹ። ሰላም ጥዕና ሃበለይ ክቡራት ተኸታተልቲ፣ ክሳዕ መወዳእታ ናይዚ መደብ እዚ ምስታይ ስለ ዝጸናሕኩም ጽን ኢልኩም ስለ ዝሰማዕኹምን እግዚኣብሄር ኣብ ትገብርዎ ጸሎት ጽን ኢሉ ስማዕኹም እንዳበልኩ እዚ መጽሓፍ እዚ ኣብ ክልተ ዝተኸፍለ ኮይኑ ሓሙሽተ ክፋል ሒዙ ክቐርብ ጸኒሕ ኣሎ። እዚ ክፋል እዚ ንምርካብ ድማ ኣብዚ ቻናል እዚ ብምእታው ክደስስዎ ይፈቱ። ቅድሚኡ እውን ኣብ ካልኣይ ቁነና ብምሉኦም ተጻሒፎም ዘለዉ ካብ መጽሓፍ ጦቢት ኣብዚ ቻናል እዚ ተዘርዚሮም ኢልኩም ስለ ዘለዉ ክትረኽቦም ትኽእሉ ኢኹም። ሳብስክራይብ ብምግባር ቤተሰብ ናይ ቻናል ክትኮኑ ብኽብሪ ዕድመኩም። ኣብ ካልእ መደባተይ ድማ ምሳይ ክትኮኑ ብታሕትና ሓትት የቐኒየለይ። ሳብስክራይብ ላይክ ኤንድ ኮመንት ምጽሓፍ ድማ ኣይትሕመቑ።